ናይ ወዲ ወረደ፣ ናይ ጌታቸው እውን እንታይ እዩ እምነቱ ነይሩ? ናይ ወዲ ወረደ ከ እንታይ እዩ እምነቱ? ፃድቃንን ጌታቸውን ብደገ ኮይኖም ዝመርሕዎ ዘለዉ ሓይሊ እምነቶም እንታይ እዩ? ኣብይ ኣሕመድ ከ እምነቱ እንታይ እዩ? እዚኣቶም እውን ንርኣዩ። እንታይ ሒዞም እዮም ንትግራይ ክወሩ? እንታይ ሒዞም እዮም ንኤርትራ ክወሩ ዝኸዱ ዘለዉ? ክንወርር ኢና ዝብል ኣነ ዝብሎ ዘለኹ ኣይኮነን፣ ባዕሎም ዝብልዎ ዘለዉ እዩ። እንታይ እቲ ምትእምማኖም? እንታይ እዮም ተኣማሚኖም ዘለዉ? ሕዚ ወዲ ወረደ፣ ብወዲ ወረደ እሞ ንጀምር። ኣብ ውሽጢ ኮይኑ ብግልፂ ዝበለን ነጊረኩም እዩ። ህወሓት ንምፍራስ ዘለዎ ድሌት እስካብ ክንደየናይ ምዃኑ ብግልፂ ኣቐሚጠየን እዩ። ኣነ መርትዖ ኣለኒ ኣብ ኢደይ። ንዝምልከቶም ኣካላት እውን ኣካፊለ ኣለኹ። ነቲ ነጋዳይ ዝበሎ፣ ነቲ ጠበቃ ዝበሎ፣ ነቲ ምስኡ ዝኒሄ ኣባል ካቢኔ ግዜያዊ ምሕዳር ዝኾነ ሰብ ዝበሎ ዝበልክዎም፣ እዚኦም ብመርትዖ ተደገፉ እዮም። ህወሓት እንተየፍረስካ ድቃስ የለን ምባሉ ማለት እዩ። ብካሊእ መንገዲ ህወሓት እንተየፍረስካ ድቃስ የለን ጥራሕ እንተይኮነስ ናይ መወዳእታ መማረፂ ምእሳር ምዃኑ፣ ነቶም መሪሕነት ህወሓት ምእሳር ምዃኑ እውን ተዛረበሉ። ኣብ ኢደይ እኒሄ፣ ባዕሉ ተዛረበሉ እዩ ዝብሎ። እዚኦም እንድሕር ኮይኖም ናይ ወዲ ወረደ መንገዲ፣ ወዲ ወረደ እንታይ ስለ ዝተኣማመነ እዩ ከምዚ ክብል ክኢሉ? ድሓን ዋላ ምስ ኣብይ ኣሕመድ ኣይሰርሕን ክምለስ እዩ ካሊእ ካሊእ ንበል። እንታይ ስለ ዝተኣማመነ ግን ተን ሕዚ ዝበልክወን ተን ብቀዳማይ እውን ዘውፃኽወን ተዛሪቡ እንተኢልኩም ሓንቲ እያ እታ መልሳ። ፖለቲካ ትግራይ ናይ መዛኑ ፖለቲካ ኮይኑ እንተኢልናዮ ማዕረ እዮም። ውፅእ ዝበለ ወይ እከለ መንበቢ ስለ ዝኾነ ሎሚ እኮ ኣፕዴት ገይሩ ክመፅእ ይኽእል እዩ። ሓድሽ ነገር ሒዙ ክመፅእ ይኽእል እዩ። ሓድሽ ስትራተጂ ሃኒፁ ኣቢሉ ዲዛይን ገይሩ ክመፀኒ ይኽእል እዩ። ነታ ውድብ ከድሕና ይኽእል እዩ። ንዓይ ከቃልዓኒ ይኽእል እዩ ዝብል ጥርጣረ የብሉን። ወዲ ወረደ ኮነ ኣብይ ኣሕመድ፣ ጌታቸው ኮነ ፃድቃን ንህወሓት ብጣዕሚ ስለ ዝንዕቕዋ፣ ንህወሓት ማለት ነቲ ፕሮግራም ኣይኮነን፣ ነቶም መሪሕነት ህወሓት ካብ መጠን ንላዕሊ ስለ ዝንዕቕዎም፣ ካብ መጠን ንላዕሊ ስለ ዝንዕቕዎም ከምፅዎ ዝኽእሉ ለውጢ ማለት ተገመትቲ እዮም። ከምዚ ሓደ ዓንተወይ ዝረኣኹሞ ቃለ መሕተት ዝገበርኩሉ ተገመትቲ እዮም ዝበሎም ተገመትቲ ስለ ዝኾኑ ደብረፅዮን እንታይ ሒዙ ይመፅእ ናብ ዝኾነ ኣኼባ ወይ ደብረፅዮን ንመነመን ሒዙ እንታይ ዓይነት መፃወድያ ከዳልወለይ ይኽእል፣ ከምዚ እንተገበርኩ ኣለም እንታይ ክገብረለይ ይኽእል፣ ኣማኑኤል እንታይ ክገብረለይ ይኽእል ዝብል ንናይ ህወሓት ኣመራርሓ ብደንቢ ገይሩ ስለ ዝፈልጦም ክገብርዎ ዝኽእሉ፣ ፅባሕ ክብልዎ ዝኽእሉ እውን ብደንቢ ገይሮም ኣብዚ ኮይኖም ፕሪዲክት ምግባር ስለ ዝኸኣሉ እዩ እቲ ኣሽካዕላል ዝፃወቱ ዘለዉ። እምበር እኮ ሓደ ውድብ ከም ውድብ እቲ ናይ ቀደም ህወሓት መሕሰቡ እንታይ ሒዞም ክመፁ እዮም ኢኻ ኢልካ ትፅበ እምበር ኣይትግምቶምን። ኣይትግምቶምን። ክወድቁ ከም ዘይኽእሉ ጥራሕ ኢኻ ተኣማመን እምበር እንታይ እዮም ሒዞም ክመፁ ኣይትግምቶምን። ቀሊል ኣይነበረን። ሕዚ ተገመትቲ እዮም። ተሓሰት እውን ናፍቲ ስኢልካ ሰብ ኣመንቲ ስለ ዝኾኑ ማንም ተራ ዩቱበር፣ ሓንቲ ዩቱበር እንዳነገረትኒ ንኩሎም ምስ ቀዲሓቶም በቃ ሕዚ ጅሆ ክትሕዞም ትኽእል እያ። ከም ዘሎ ጉዳጉድ ኢና ኒና። ኣያ ሚድያ፣ እዚ ተሓታት ሚድያ እዩ። ስቱድዮ እኒህዎ ብዓዲ። ተኸሲስና ክንቀርብ ንኽእል ናብ ሕጊ ኢና። ንዩቱበር ንፌስቡከር ሓሶት ክሕስዉ ዝሓድሩ፣ ሚድያ ማእኺሎም ካሊእ ማእኺሎም መኸተ ክገብሩ ዘይኽእሉ፣ መረዳእታ እውን ቀዲምካዮም ትበፅሕ እንተኾይኖም ኣትዮም ክካትዑ ክከራኸሩ ከለዉ እውን ዘይእምኑ። ኦኬ፣ እሞ ንሳ እንተኾይና እሺ ኢሎም ይመፁ እሞ ንምንታይ እሺ ኢልኩም እንተልካዮም ክንቃለሰሉ ኢልና፣ መቃለሲ ክንገብሮ ኢልና ይብሉኻ። ከምዚ ምዃኖም ስለ ዝፈልጥዎም ከም ሓያል ብዕራይ እንዳሰለብዎም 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 ካበይ ናበይ ኣውሪዶሞም ከም ዘለዉ ሕሰቡ። እታ ዋና ፀገም እቶም ፀላእቲ ወይ እቶም ምስ ፀላእቲ ተሰለፉ ዝተኣማመኑላ መሪሕነት ህወሓት ተገመትቲ ስለ ዝኾኑ እዩ። ተገመትቲ እዮም። ስለዚ እዚኣ ተኣማሚኖም ኣብ ውሽጢ እውን ክንድኡ ዝኣክል ክንድቶም ሕዚ ዝሰርሑ ዘለዉ፣ ንብልፅግና ዝሰርሑ ዘለዉ ግለሰባት ኣዋፊሮም፣ ዋላ ብሚድያ እውን ብካሊእ እውን ኣዋፊሮም ኣብቲ ካቢኔ እውን እትዮም ንትግራይ ከም ድላዮም ዝሕምስዋ ምንም ክገብርዎም ከም ዘይኽእሉ ስለ ዝፈልጡ እዩ። ስለዚ እዚኣ ክትመዓራረ እንተኮይና ሓደ በብእዋኑ ኣፕዴት ዝገብሩ፣ ኣፕዴት ዝገባበሩ፣ ሓድሽ ነገር ሒዞም ዝመፁ፣ ቻለንጅ ዝገብሩ ግለሰባት ክኾኑ ኣለዎም እቶም መሪሕነት ናይ ህወሓት። ህወሓት ስንፍና እንተሃልዩ እኳ እማ እንእከለ እንእከለ ክሕግዙ ንኽእሉ እዮም። እንእከለ እንእከለ ካብዚዩ፣ እንእከለ እንእከለ ካብዚዩ እንተ እትየ ክሕግዙ ንኽእሉ እዮም ኢላ እትኣምን ውድብ ክትከውን ክትክእል ኣለዋ። እቲ ፀገም እዚ እዩ። ኣብ ደገ ኣለዉ ዶ ሰባት ተጋሩ ነቲ ውድብ ዝድግፍዎ ዝሰርሑ ዘለዉ ሕዚ እውን ናይቲ ውድብ ኣባላት ኮይኖም ዓበይቲ ኣምባሳደራት እንተይተረፈ ተመክሮ ዘለዎም ሓደሽቲ መናእሰይ ምሁራን ኣብ መትከሎም ዘለዉ ኣብ ውሽጢ ኣለዉ ዶ ከምኡ ዝበሉ ሓዊ ሓዊ ዝጨኑ ተምፆም መዓልታዊ ነቲ ውድብ ንቕድሚት ዝወስዱ ነቲ ህዝቢ እውን እንዳሳገሩ ዝኸዱ ዝኾነ ነገር ክመፅእ ከሎ ቻለንጅ ዘይግበሩ እኳ ደኣስ ቻለንጅ ዝገብሩ ብዓቕሚ ብመርትዖ ቻለንጅ ዝገብሩ ሰባት ንቕድሚት ምምፃእ ነውሪ የብሉን። እቲ ዓወት ንሱ እዩ። እታ ውድብ ክትዕወት ህዝቢ ክዕወት እንተኮይኑ እዚ ክገብሩ ኣለዎም ህወሓት ባህሊ። እንታይ ይገበር ነዚኣቶም? እቲ እምነቶም ስንፍና ህወሓት ንፈልጣ ኢና። ምንም ክገብሩ ኣይኽእሉን ይብል ጌታቸው። ኣብዚ ኮይነ ፅባሕ ንጎ እንታይ ክገብሩ ይኽእሉ ዝብል ይግምቶም እየ ይብል ጌታቸው። ብሓደ ወገኑ ኣይተጋገየን። ግን ጌታቸው እውን ፅባሕ ንጎ እንታይ ክገብር ይኽእል ዝብልስ ንግምቶ ኢና ንሕና። እዚ ከዓ ኣይፈለጦን። ንሱ በይኑ ገማቲ፣ ንሱ በይኑ ፈላጥ ስለ ዝመስሎ እዩ ናይ ጌታቸው ፀገም እምበር ይግምቶም እዩ፣ ሓቁ እዩ። ኣብይ ኣሕመድ እውን ይግምቶም እዩ፣ ትኽክል እዩ። ወዲ ወረደ እውን ስለ ዝግምቶም ስለ ዝፈልጦም እዩ ክንድኡ ዝኣክል ኣሽካዕላል ዝፃወተሎም ዘሎ፣ ትኽክል እዩ። ግን ንወዲ ወረደ እውን ንኣብይ እውን ጌታቸው እውን ከዓ ንፈልጦም ኢና፣ እንታይ ክገብሩ እዮም ዝብል ንፈልጦም ኢና። ስቕ ኢለ ብጃህራ ኣይኮነን፣ እንታይ ክገብሩ እዮም ዝብል እኮ ስለ ዝነገርናኩም ዋላ ንዓና ተቃውሞ እንተገጠመና ኣብቲ እዋኑ እዚኣ ክገብሩ እዮም ክጠልሙ እዮም ኢልናዮም። ንፅባሕ ጥራሕ ኣይኮነን፣ ንዓመታ ኢና ገሚትናዮም፣ ዳሕራይ ዓመታ ኢና ገሚትናዮም። ኦኬ፣ ዓመታት ንቕድሚት እንታይ ክገብሩ ከም ዝኽእሉ ገሚትና በቲ ኣካይድኦም ኢና ኣቕሚጥናዮም ብመርትዖ። ከምታ ዝበልናያ ኮይና። ወዲ ወረደ እውን ከምኡ እዩ፣ ኣብይ እውን ከምኡ እዩ፣ ፃድቃን እውን ከምኡ እዩ። ስለዚ እታ ዋና መድሓኒታ ናይ እዚኣ ንፉዓት ንቕድሚት ክመፁ ምግባር እዩ ኣብ ህወሓት። መንእሰይ ስለ ዝኾነ ማለት ኣይኮነን። ሓደ ሓደ ግዜ ከምኡ ይብል፣ ንመናእሰይ ረክብዎ ይብል። ደቂ 80 ዝመርሕዎ ዓለም ከፊልካ መንእሰይ ስለ ዝኾነ ኣይኮነን። እታ ቅንዕናን እታ ዓቕምን ኣላ ዶ? ዓቕምን ቅንዕናን ዝመዘኖም ህዝባውነቶም ፍጹም ብዝኾነ ይኹን ጥቕማ ጥቕሚ ዘይሽርሸር ኣብ መትከሎም ዝጸንዑ መትከላውነት ዘምህሩ መራሕቲ ይሃልውዋ እታ ውድብ ክበሃል ክኽእል ኣሎ። እቲ ህዝቢ ክጥቀም እንተኾይኑ ንሱ ስለ ዝኾነ ማለት። ስለዚ እዚ እዩ እቲ ክንገብሮ ዝግባኣና።